ሓላፊ ርክብ ህዝብን መንግስትን ክልል ኣምሓራ ንኢፍትሓዊ ምሕደራ እቲ ክልል ዝቃወሙ ኣስታት 60 ኣባላት ፍሉይ ሓይሊ ትግራይ ናብ ክልል ኣምሓራ ከም ዝኣተዉ ገሊጹ ኣሎ። ብኻልእ ወገን ኣብ ራያ ንምርጫ ኣይንምዝገብን ኣብ ልዕሊ ዝበሉ ሰባት መጥቃዕቲ ይፍጸም ኣሎ ኢሉ ኣሎ ዲሞክራሲያዊ ፓርቲ ህዝቢ ራያ ዝተባህለ ኣካል። መንግስቲ ክልል ትግራይ ኣብ ዝሃቦ ምላሽ ብወገኑ 60 ኣባላት ፍሉይ ሓይሊ ትግራይ ናብ ክልል ኣምሓራ ኣትዮም ዝብል ብዕራይ ወለደ ዝዓይነቱ ወረ ዕላምኡ ነቲ ትግራይ ተካይዶ ምርጫ ንምህዋኽ እዩ። እቲ ሓቂ ብግልባጥ እዩ። ካብቲ ብጎተና ህድሞ ዝምራሕ ክልል ኣምሓራ ህዝቢ ናብ ሰላም ዘለዋ ትግራይ ይውሕዝ እዩ ዘሎ ኢሉ ኣሎ። ኣብ ጨርጨርን ኣላማጣን ሰባት ተገዲዶም ናይ ምርጫ ካርድ ንክወስዱ ይግበር ኣሎ ንዝብል ስምዕታ እውን ኮሚሽን ምርጫ ትግራይ ነጺግዎ ኣሎ። ኣስቴር ምስጋናው ካብ ባህር ዳር፣ መስፍን ኣራጌ ካብ ደሴ፣ ሙሉጌታ ኣጽብሃ ካብ መቐለ ንዝለኣኽዎ ሪፖርት በትረ ስልጣን ከቕርቦ እዩ። ሓላፊ ቢሮ ርክብ ህዝብን መንግስትን ክልል ኣምሓራ ኣቶ ግዛቸው ሙሉነህ ትማሊ ረቡዕ ኣብ ዝነበሮም ጋዜጣዊ መግለጺ ክዛረቡ ከለዉ፣ እስከ ትላንትና ድረስ 60 የሚሆኑ የልዩ ኃይል ኣባላት የታጠቁ ኣካላት ወደ ኣማራ ክልል እየገቡ ነው ያሉት። ክሳብ ትማሊ ኣብ ዘሎ ግዜ ክሳብ 60 ዝበጽሑ ዝዓጠቑ ኣባላት ፍሉይ ሓይሊ ይኣትዉ ኣለዉ። ካብ ወልቃይትን ራያን ዝኾኑ ኣለዉ፣ ካብ ኣምሓራ እውን ዝኾኑ ኣለዉ፣ ኣምሓራ ዘይኮኑ መብዛሕትኦም ተጋሩ እውን ኣለዉ እዮም ዝብሉ ዘለዉ። ንሶም ቀጺሎም ህዝቢ ትግራይ እኮ መሪርዎ እዩ ዘሎ ኢሎም። ህዝቢ ትግራይ ነቲ መላኺ ዝበልዎ ስርዓት ብደሞክራሲያዊ ኣገባብ ተቓሊሱ ክስዕሮ ይግባእ ከም ዝበሉ እውን እቲ ሪፖርት ይሕብር። እቶም ይዝረበሎም ዘሎ ኣባላት ፍሉይ ሓይሊ ኣብ ዝተፈለየ ስፍራ ከም ዝርከቡ እውን ኣቶ ግዛቸው ይዛረቡ። ትጥቃቸውን አስወርደን እነዚህ ሰዎች አንድ ካምፕ አካባቢ አስቀምጠናል። ኣቶ ግዛቸው ዕጥቆም ኣፍቲሕና ናብ ሓደ ካምፕ ኣእቲናዮም ኣለና። ናይ ህወሓት ሸርሒ ጽቡቅ ጌርና ስለ እንፈልጦ ነዞም ሰባት ብግልጺ ናብ ህዝቢ ክንሓውሶም ኣይንኽእልን። ተኸዊሎም ዝኣትዉ ሰባት ስለ ዝህሉ ኣጻፊፍና ኢና ነውጽኦም ይብሉ። ካልእ ወሃቢ ርእይቶ ኣሎ። ንVOA ከምዚ በለ። የስራ ቦታዬ ሽረ አዳሮ ነበር የምሰራበት የነበር ቦታ። ምስቶም ኣባላት ፍሉይ ሓይሊ መጺኡ ዝተባህለ ኣብ ሽረ ዓዲ ዳዕሮ ተመዲበ ይሰርሕ ነይረ ዝብል ኮኒስታብል ታደለ ሓጎስ ብዛዕባ ይወርድ ኣሎ ዝብሎ በደላት ክዝርዝር ከሎ፣ ሕጋዊ ሰልፊ ክንወጽእ ኣይንኽእልን፣ ኣብይ ቅርሺ ይልእኸልኩም እዩ፣ ክትእሰሩ ኢኹም ኢሎምና፣ ብረትና መንጢሎምና፣ ደሓር ብብዙሕ መከራ ኣምሊጠ ኢሉ። ብተመሳሳሊ ዜና፣ ኣካቢ የወልቃይት ኣማራ ማንነት ኣስመላሽ ኮሚቴ ዝተባህለ ኮሎኔል ደመቀ ዘውዴ ብወገኑ፣ ኣብ ወልቃይትን ጠገዴን ካብ ዘለዉ ፍሉይ ሓይሊ ንውግእ ተዳለዉ ስለ ዝተባህሉን ምስ ህዝብና ኣይንዋጋእን ዝበሉ ኣስታት 50 ኣባላት ናብ ክልል ኣምሓራ ኣትዮም ይብል። ወልቃይት ጠገዴ አካባቢ ያሉ ልዩ ኃይል እየፈረሱ እየመጡ ነው። ኮሎኔል ደመቀ፣ ኣብ ወልቃይት ጠገዴ ዘሎ ሓይሊ እናፈረሰ ይመጽእ ኣሎ፣ ልዕሊ 50 ኣባላት መጺኦም ኣለዉ ኢሉ። ክልል ኣምሓራ ንህዝቢ ጸለምቲ ሸለል ኢልዎ እናተባህለ ብዛዕባ ዝቐርብ ነቐፌታ፣ ሓላፊ ርክብ ህዝብን መንግስትን ክልል ኣምሓራ ኣቶ ግዛቸው ክምልሱ ከለዉ፣ ሕቶ ወሰንን መንነትን ንፌደራል መንግስቲ እዩ ዝምልከት፣ ጉድኣት ይወርድ ኣሎ ዝብል ሓቂ እዩ። ንሕና እውን ንቃለሶ ኢና ዘለና። ካልእ ይትረፍ ኣጀንዳ ጌርናዮ ኢና። ቀደም ንሕና ጥራሕ ኢና ኔርና፣ ሎሚ ግን ካልኦት ክልላት እውን ነዚ ኣጀንዳ እዚ ይፈልጥዎ እዮም። ህወሓት ስለ ዝተፈለየ ሕገ መንግስታውን ዴሞክራሲያውን ቃልሲ ክነካይድ ኢና። ንምምላስ ኢልና ናብ ግጭት ኣይንኣቱን። ህዝብታት ትግራይን ኣምሓራን ንዘበናት ሓቢሮም ዝነበሩ ብደም ዝተኣሳሰሩ ህዝብታት እዮም በሉ። ብኻልእ ወገን፣ ኣብ ከባቢ ጨርጨርን ኣላማጣን ኣብ ምርጫ ትግራይ ንምስታፍ ፈቓደኛታት ዘይኮኑ ራዮቶት ካብ ስራሕ ይባረሩ፣ ሰብኣውን ዴሞክራሲያውን ጥሕሰት ይፍጸሞም ከም ዘሎ ምክትል ኣቦ ወንበር ዴሞክራሲያዊ ፓርቲ ህዝቢ ራያ ኣማረ ጉበን ንVOA ገሊጹ ኣሎ። አሁን ከምርጫው ጋር ተያይዞ ወከባ አለ። ያው ህዝቡ በግዴታ ነው የምርጫ ምዝገባ። ምስ መረጻ ተኣሳሲሩ ምድፋእ ኣሎ፣ ምግዳድ ኣሎ፣ ኣገዲድካ ምምዝጋብ እዩ ዝረኣይ ዘሎ። እዋን በረሳ ኮይኑ እናሃለወ ህዝቢ ዝእከበሉ ኩነታት እዩ ዘሎ ይብል ንሱ። ምክትል ኮሚሽነር ኮሚሽን ምርጫ ትግራይ ተሓጋጋዚ ፕሮፌሰር መረሳ ፀሃየ ግና ነዚ ኣበሃህላ እዚ ነጺግዎ ኣሎ። ለእኛ በጣም አዲስ ነው ይህንን ጥያቄ። ምክንያቱም ምርጫ ኮሚሽኑ እዚ ንዓና ሓድሽ ነገር እዩ። ሓላፍነትና ንምፍጻም ዘኽእለና ካብ ዞባ ክሳብ ቀበሌ ዝተዘርግሐ መሓውር ኣሎና። ክሳብ ሎሚ ብኣስገዳድ ንክንምዝገብ ይግበር ኣሎ ዝብል መረረት ግና ክሳብ ሎሚ ኣይሰማዕናን ኢሉ ኣቶ መረሳ። ምረጡ እያሉን ያለን ሰው የለም። ብግዴታ ካርድ ምርጫ ንክወስድ ዝተገብረ ሰብ እንተልዩ ቅሬትኡ ከቕርብ ይኽእል እዩ ኢሉ ኣሎ ኣቶ መረሳ። እዚ ከምዚ ኢሉ ከሎ መንግስቲ ክልል ትግራይ ኣብ ዝሃቦ ግብረ መልሲ 60 ኣባላት ፍሉይ ሓይሊ ትግራይ ናብ ክልል ኣምሓራ ኣትዮም ዝብል ምክትል ሓላፊ እቲ ቢሮ ኣቶ ሓዱሽ ካሱ ንVOA ከም ዝገለጾ እቲ ነገር ብግልባጡ እዩ ዘሎ ይብል። ሙልጌታ ኣጽብሃ ተወሳኺ ሪፖርት ኣለዎ። ምክትል ሓላፊ ቢሮ ርክብ ህዝብን መንግስትን ክልል ትግራይ ኣይተ ሓዱሽ ካሱ ምላሽ ሓቲትና እዮም። ኣይተ ሓዱሽ፣ መንግስቲ ክልል ኣምሓራ ዘውፅኦ ሓበሬታ ካብ ሓቂ ዝረሓቐን ብዕራይ ወለደ ሓበሬታ ብምባል እዩ ነቒፎሞም። ህዝቢ ትግራይ ናይ ምኽሓድ ታሪክ የብሉን ኢሎም ዝገለጹ ኣይተ ሓዱሽ፣ ኣብ ትግራይ ይካየድ ዘሎ መረጻ ኣብ ውሽጢ 5 መዓልታት 2.6 ሚልዮን ህዝቢ ብምምዝጋቡ ህዝቢ ንመረጻ ዘለዎ ድሌት ብምርኣይን ነቲ ከይዲ ንምትዕንቃፍ ዝተፈጠረ ወረ እዩ ክብሉ ተዛሪቦም። ሰላም ዘላ ኣብ ትግራይ እያ። እታ ሰላም ክትዝረግ መዓት ሸርሕታት ፈጺሞም እዮም። እዚ ዝኒአ ሸርሕታት ብምሉኡ ፍሉይ ሓይሊ ትግራይ ሓዊስካ ማለት እዩ። ህዝቢ ትግራይ ከም ሓደ ኮይኑ ስለ ዝመከቶ ብዕራይ ወለደ ዘረባታት እናምጻእኻ ይኸውን ዶኾን መን ከይሰምዖም እዩ። ቅድሚ ኩሉ ሓሶት እዩ። ከምዚ ዝበሃል ነገር የለን ኣብ ትግራይ። ፈጢሮም ዝዛረቡ እዮም። ሕሉፍ ሓሊፎም እኳ ሕዚ ንሳቶም ጥራሕ ኣይኮኑን፣ እቶም ናይ ኢትዮጵያ ሚድያታት ኣብ 5 መዓልቲ 2.6 ሚልዮን ህዝቢ ተመዝጊቡ ኣሎ ኣብቲ መረፃ። ኣገዲዶም የመዝግቡ ኣለዉ ይብሉ። ዝተለመደ ናይ ብዕራይ ወለደ ሓሶት ተዘይኮይኑ ፍሉይ ሓይሊ ትግራይ ይኹን ኣብ ሚሊሻ ትግራይ ይኹን ኣብ ትግራዋይ ናይ ምኽሓድ ባህሪ እውን የብሉን ትግራዋይ። ከምኡ ዓይነት ታሪክ እውን የለን። ጥራሕ ሓሶት ስኢልካ እናፈጠርካ እቲ መረፃ ንምብልሻው ዝግበር ዘሎ። መንግስቲ ክልል ኣምሓራ ኣብቲ ክልል ሰላም ምሕላው ብዘይምኽኣሉ ብተወሳኺ እውን ሕቶ ህዝቢ ክምልስ ስለ ዘይከኣለ ናይ ሓሶት ሓበሬታ ይብትን ኣሎ ክብሉ ተዛሪቦም እዮም ኣይተ ሓዱሽ። ብኣንጻሩ ይብሉ ኣይተ ሓዱሽ ኣብ ዝሃብዎ መልሲ፣ ኣብዚ ሕዚ እዋን ክልል ኣምሓራ ብጎበዝ ኣለቃ ኢሎም ዝገለጽዎ ትምራሕ ከም ዘላ ብምሕባር፣ ህዝቢ ድማ ሰላም ናብ ዘለዎ ክልል ትግራይ ይውሕዝ ኣሎ። ህዝብና ስለ ዝኾነ ድማ ተቐቢልና ነተኣናግዶ ኣለና፣ ብቐጻሊ እውን ብሰላምን ብነጻነትን ክነብር እዩ ኢሎም።